ሬድዮ ኤረና ናጻ ድምፂ ኤርትራውያን መርሃዊ ቅዱስ ንዙር ፈረንሳ መዳለዊ ብዝበሃል ናይ ኣርሓታት ቅድድም ክሪቴርየም ዶፊን ክወዳደር እዩ። ኣብ ኢትዮጵያ ብወለንቶም ስልጣን ዝሓድጉ ሓለፍቲ መብዝሖም ኣብቲ መንግስቲ እምነት ከም ዘየለ ዘግህድ ተባሂሉ። ሱዳን ኣብ መንጎ ቀቢላታት ቤን ዓሚር ኑባን ብዝተጓሃረ ግጭት ብውሕዱ 4 ሰባት ተቐቲሎም። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኤርትራዊ መርሃዊ ቅዱስ ንዙር ፈረንሳ መዳለዊ ተባሂሉ ኣብ ዝግለጽ ውድድር ክሪቴርየም ዶፊን ክቀዳደም እዩ። እዚ ምስ ካዛክስታናዊት ክለብ ቅድድም ብሽክለታ ኣሳና ተጠርኒፉ ካብ ረቡዕ 12 ነሓሰ ጀሚሩ ክሳብ ሰንበት 16 ነሓሰ ፈረንሳ ዝካየድ ቅድድም ዝወዳደር እንኮ ኤርትራዊ ጽቡቕ ብቕዓት እንተዳንጸባሪቑ ካብ መወዳእታ ዝወርሒ ጀሚሩ ኣብ ዝሰላሰል ዙር ፈረንሳ ክቀዳደም እዩ። ኣርሓታት ቅድድም ብሽክለታ ዓለም ጥራይ ዝሳተፍዎ ክሪቴርየም ዶፊን ኣብዚ ንመበል 72 ጊዜኡ ዝካየድ ዘሎ ናይዚ ዓመት ውድድር 5 መድረኻትን 821 ኪሎ ሜትርን ክሽፍን እዩ። ኣብዚ ውድድር እዚ ዝበለጸ ብቕዓትን ቁመናን ዝወነኑ ጎባልል ተቐዳደምቲ ድማ በብጋንቶኦም ተሓርዮም ካብ 29 ነሓሰ ክሳብ 20 መስከረም ኣብ ዝካየድ መበል 107 ዙር ፈረንሳ ደጊሞም ክራኸቡ እዮም። ኣብ 2015 ኣብ ዝተኻየደ መበል 102 ዙር መርሃዊ ቅዱስን ናትናኤል ተክለ ሃይማኖትን ብሓባር ኣብዚ ብዕቤቱ ኣብ ቀዳማይ ደረጃ ዝስራዕ ውድድር ቱር ደ ፍራንስ ንፈለማ እዋን ዝተቐዳደሙ ጸለምቲ ኣፍሪቃውያን ብምዃን ታሪክ ከም ዝሰርሑ ይዝከር። ወዲ 26 ዓመት መርሃዊ ቅዱስ ኣብዚ ሰሙን እዚ ኣብ ዝሰላሰል ብንኡስ ዙር ፈረንሳ ዝፍለጥ ቅድድም ኣንጸባራቒ ብቕዓት እንተርእዩ ኣብ ዙር ፈረንሳ ንካልኣይ እዋኑ ክሳተፍ እዩ። ክቡራት ሰማዕትና ዜናታት ቅድድም ብሽክለታን ኩዕሶ እግርን ዘጣመረ ሰፊሕ ትሕዝቶ መደብ ስፖርት ኣብ ናይ ሎሚ ፈነወና ክቐርብ ምዃኑ ኣቐዲምና ነዘኻኽር። ኢትዮጵያ ስልጣኖም ብወለንቶም ዝሓድጉ ሓለፍቲ እናበዝሑ ምምፅኦም ሕቶታት ከም ዘለዓዓለ ጋዜጣ ዘሪፖርተር ካብ ኣዲስ ኣበባ ሓቢሮ። ኣብዚ እዋን እዚ ብደረጃ ኮሚሽነራት ኣብ መንግስታዊ ስልጣን ክሰርሑ ዝጸንሑ ዝተፈላለዩ ኪላታትን ሰብ ሞያን ስልጣኖም ብወለንቶም ንምሕዳግ ናብ ቤት ጽሕፈት ቀዳማይ ሚኒስተር ደብዳቤ ከም ዘእተዉ እታ ጋዜጣ ጠቒሳ። መብዛሕትኦም እቶም ኣቐዲሞም ስልጣን ዝሓደጉ ይኹን ስልጣን ንምሕዳግ ናይ ስንብታ ደብዳቤ ዘእተዉ ሰበስልጣን ብውልቃዊ ጉዳያት ምዃኖም እዮም ኣመልኪቶም። እንተኾነ ተመክሮ ብዘለዎም ሞያውያን ክበሓት ዝነበሮ ጽፍሕታት ብኣባላት ናይቲ ኣብ ስልጣን ዘሎ ሰልፊ ይትካእ ብምህላው ዘለዎም ዘይዕጋበት ንምግላጽ ምዃኑ እታ ጋዜጣ ኣሚታ። ኩሎምቶም ስልጣን ንምሕዳግ ደብዳቤ ዘእትዉ ዘለዉ ሰበስልጣን ኣባላት ናይቲ ብቀዳማይ ሚኒስተር ኢትዮጵያ ዝቖመ ብልጽግና ሰልፊ ይኮኑን። ኣብዚ 2 ዓመታት ኣብ ኢትዮጵያ ልዕሊ 20 ዝኾኑ ላዕለዎት ሰበስልጣንን ኮሚሽነራትን ብወለንቶም ክእለዩ ካልኦት ድማ ብመንግስቲ ብተረጋጋሚ ክቀያየሩ ተራእዮም እዮም። እዚ ድማ እቲ መንግስቲ ርግኣት ከም ዘይብሉ ዝእንፍት ምዃኑ ዘመልክትን እቶም ብወለንቶም ዝእለዩ ዘለዉ ኸዓ ኣብቲ መንግስቲ እምነት ከም ዘይብሎም ዘነጽር ምዃኑ ዝተፈላለዩ ወገናት ሃገር የረድኡ። ኣብ ምብራቕ ሱዳን ናብ መንጎ ቀቢላታት ቤን ዓሚርን ኑባን ብዝተጓሃረ ግጭት ብውሕዱ 4 ሰባት ከም ዝቐትሉን 10ታት ድማ ከም ዝቆሰሉን ኮሚቴ ሓካይም ናይቲ ዞባ ሓቢሮም። እቲ ኣብ ሳልስ እዚ ኣብ ፖርት ሱዳን ዝተጓሃረ ናይ ብሔር ግጭት ተወላዶ ኮርዶፋን ዝኾኑ ካብ ቀቢላ ኑባ ሰላማዊ ሰልፊ ዘካይድሉ ዝነበሩ እዋን ተወሊዑ። ሓይልታት ጸጥታ ነቲ ሰላማዊ ሰልፊ ንምብታን ተኹስ እኳ እንተኸፈቱ ካብ ቀቢላ ቤን ዓሚር ዝኾኑ ጉጅለታት ነቲ ኩነት ተጠቒሞም ኣብ ልዕሊ ዓሌት ኑባ መጥቃዕቲ ከም ዝፈነዉ ማሕበራዊ መራኸቢታትን ኣብ ስደት ዝርከባ ማዕከናት ዜናና ቃሊሐን። ድሕሪ ዝግጭት መንግስቲ ድሕነት ኑባውያን ክሕሉ ኣብ ካርቱም ካልእ ከባቢታትን ዝርከቡ ተወላዶ ኑባ ሰላማዊ ሰልፍታት ከም ዘካየዱ እውን እተን ሚድያታት ሓቢረን። ኣብ ምብራቕ ሱዳን ናብ መንጎ ዝተፈላለዩ ቀቢላታት ቤጃ ቤን ዓሚር ራሻይዳን ኑባን ተረጋጋሚ እዋን ግጭታት ከም ዝጓሃር ይፍለጥ። እዚ ከምዚ ኢሉ እንከሎ ኣብ ሱዳን ኣብ ሳልስተ እዚ ዝወረደ ሓያል ዝናብን ዝፈጠሮ ዕልቕልቕን ህይወት 20 ሰባት ከም ዝወሰደ ተሓቢሩ። ኣብቲ ሃገር ኣብዚ ክራማት ብዝወርድ ዘሎ ሓያል ዝናብ ሓደ ዲጋ ክፍርሻሕ እንከሎ ዛጊት ብድምር ልዕሊ 35 ሰባት ሞይቶም። 17,000 ኣባይቲ ብምፍራሱ ልዕሊ 50,000 ሰባት ድማ ተመዛቢሎም። ዜና ኣብዚ ይፍጸም። ሬድዮ ኤረና
ናይ ግዳያት ግዳይ ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኤርዌን ተርጓሚ መምህር ፍቅሪ ኣያ ምዕራፍ 14 ውህበት ቋንቋታት ሸውዓተ ሰሙን ኣብ ዓይኒ ምድሪ ኣዚና ነፍርሕን ሜጣጓትን ከም እንኸውን ኬሩናዩ ኣዕጽምትና ብልዕሊ ቆርበትና ክረኣዩ ጀሚሮም ቆርበትና ኸኣ ቀምሲሉ እዩ ስብሕና ጭዋዳታትናን ስጋናን ምስ ለገሴ ኣብ ባይታ ኮፍ መባል ብጣዕሚ ከቢድ ኮይኑ መቐመጫና ብዘይ ዝኾነ ጠይቂ ተሪፉ ወላ እኳ ክልተ ዋልት ተወሲኸናና እንተነበራ ንሕና እናተጨበጥና እቲ ገዛ ድማ መመሊሱ እናገፍሐ ኸደ ካብ ክቱር ጥሜት ከዓ ርእስና ጥሩሩ ይብለና ነበረ በቲ ተኸዲነዮ ዝነበርኩ ክዳን ክግምቶም ከለኹ ብውሕዱ 18 ኪሎግራም ጎዲለይ ከም ዝነበርኩ ገመትኩ ብቐደመይ እውን 52 ኪሎግራም እየ ዝምዘን ነይረ ቆርበትና ጸማልያ መሲሉ ከንፈርና ነቒጹ ግርጻና ኸኣ ሓቢጡን ቆሲሉን ነይሩ ነገራት መሊሱ ዘካበዶም ከዓ ካብናኣቱ ኣካላትና ዘይምሕጻብናን ክዳን ዘይምቕያርናን ብቑማል መውራርና ኸይኣክል እቶም ደቀቕቲ ትኳን ደምና ስሒቦም ኣብ ኣካላትና ከም ደላዮም ካብን ናብን ይንቀሳቐሱ ነይሮም ትርኢትና ደስ ዘብል ኣይነበረን ብውሽጠይ ግን ሓይሊ ክስምዓንን ክሕደስን ጀመረ ንኮንክሆ ንእግዚኣብሔር ህይወት ስለ ዝሃበኒ ኣመስግኖ ነበርኩ ንሱ ከዓ ብግዲኡ ፍቕሪ ይልግሰለይን ይሕብሕበን ነበረ ብውሽጠይ እዚ ኩሉ ክሳብ ሕጂ ብህይወት ኣጽኒሑ ናብ ሓደ ደም ዝጸምአ በዓል ጎዞሞ ኣሕሊፉ ከም ዘይህበኒ እፍለጠን ነበረ ብሓደ ዘይጠቅም ሕማም ክመውት ከም ዘይሓድገን እውን እፈልጥ ነበርኩ ኣብቲ ዓይኒ ምድሪ ሓደ ክልተ ግዜ ብቐሊሉ ክፍወሱ ዝኽእሉ ቀለልቲ ሕማማት ሓሚመ ነይረ መድሃኒት እሞ ኸበይ ይረኸብ እታ ቀዳመይቲ ዝሓመምክዋ ረስኒ 40 ዲግሪ ሰንቲግሬድ በፂሐ መንፈጥፋጥን ሃለፍታን ጌራትለይ እታ ካልእቲ ዝሓመምክዋ ድማ ረኽሲ ሽንቲ ኮይና ኣብ ህይወተይ ቅድሚኡ ተመኪረዮ ዘይፈልጥ ኣዝዩ ኣቐንዛዊ ሕማም ነይሩ እታ እንኮ ፓስተር ሙረንዚ ክገብረለይ ዝኽኣለይ ሕክምናዊ ረድኤት ቴርሞሜተር መሃብን ሰናይ ትምኒቱ ምግላፅን ጥረያ ነይራ ብፍጹም ብሕማም ክመውት ኣይሓድገንን እዩ ኣምላኽ ዝመደበለይ ነገር ከም ዝነበረስ ኣይተጠራጠርኩን ንኡኡ ንኽብርሃለይ ድማ ጸሎተይ ቀጸልኩ ኣብቲ መጀመርያ እግዚኣብሔር ኩሉ እቲ መዲቡለይ ዝነበረ ሓሳብ ክገልጸለይ ደለኹ ከምቲ ብበርቅን ነጎዳን ዝተሰነየ ብተኣምረታዊ ኣገባብ ማለት እዩ ጸኒሐ ግን እግዚኣብሔር ክርድኣና ዘይክእል ወይ ዘይተዳለናሉ ነገር ከም ዘየርኤና ፈለጥኩ ኣብ ክንድኡ ኣብ ሰዓቱን ግዚኡን ነቲ ክንሪኦ ዘድልየና ጥራዩ ዘርኤና ክሳብ ልብናን ዓይንናን ዝኸፈት ይጽበየና ምስተዳለና ከዓ ኣእጋርና ናብቲ ክምርሻሉ ዝግብአን ኣንፈት የትሕዘን እቲ ምረሻ ግን ንዓና እዩ ዝምልከት እግዚአብሔር ኣጋረይ ኣብ ልክዕ ቦታን ከም ዘቐመጠን ዘስተውዓልኩ ፓስተር ሙረንዚ ዓቃብ ሰላም ንሩዋንዳ ክኣትዉ ምዃኖም ተመሲጡ ክዛረብ ምስማዕኩ እዩ ኩናት ደው ክብል ይኽእል እዩ ማለት እዩ ውድብ ሕብራት ሃገራት ድሕርቶም 10 ቤልጅማውያን ወታደራት መቕታሎም መብዛሕትኦም ወታደራቶም ስሒቦም እዮም ካልኦት ምዕራባውያን ሃገራት እውን እንትኾና ዜጋታትን ኣውፅአንን እዚ ከዓ
نتوتسي نبينهم مسعجهم كم زفاتو غيريو اتهلكيت اب اقام جمارو داركا ولا حد وزاتنيا اب تهاجر يترفن ازخا نت منغستي هيوت بزح واغا زوهابو كم زيكونن اتهلكيت انت قصله دما صقم كم زيبلون ملكت كونو بزخا اتقتلت كقتل كاله ولا تانئشتي ودب حبرات هاجرات وتهدراتو خسددي تبل تسفاون انت خونت عباي نغريا انت خونا جن حدا صقم الله بلا باستر اتوم تقالستا RPF ودب حبرات هاجرات وتهدرات كسدد ايدليونيا اتو خوينات قصل يمسدلي كم زتعويتهم هاجر زقصاصوري يزو مسلو تقرمه تعبيتنياتاتيو اتطلباتهم كا ودب حبرات هاجرات سراويت كسدد انت خوينو خا انجليزኛ ززاربو كخونلوم يمزبلو انت عين الدرقنا يزي وسخه باستر زربو بمقصل مبزحتهم ابالات RPF اب اوغندا زعبي اوغندا اب بريطانيا تكزانيرا سلازي انجليزኛ يوم ززاربو نحنا جن ببلجيم سلستجزانا كاب كالعي درجات حيزنا فرنسኛ خم كالعي ቋንቋን مهارون يرنا اتوم وتهدرات RPF ولا تزاريبو من تخالو بفتصم فرنسኛ ايملوسل كانيو اتوم فرنساويان وتهدراتيوم نوتوم بإنترهام وزفلتو قتلتي آسلتينومو ميلوم سلزامنو أبلع لفرنساويان صلقات اللو انت تعويتم نخلنا انجليزينيا خم نزارب كوغبرونا أبزيوخ إكزيابيهير أمري زبرح اللي أبتا دقيقتي عدقات RPF كعوتو مخانم تقلت اللي إذا مالتك دحرت هلكيت إنجليزينيا زجارو سبات كركب مخانيمو اتزحلف بوخنتات كله كم زعلهم كم أون أبيت صحفت ودب حبرات هجرات كسرح مخاني تقلت اللي دحرزي إذن أبز عين مدريد صنحلن زترفا غزي ቋንቋ እንግሊዘኛ እንዳተማርኩ ከልፈን مخاني بنتصور برحلي كم زغزابير ودو عجا اب ايدي زركبنا عينتيو انا خغبرو زلني نزرا ازي تداليخا مصباي ترايو حدا قدم حج زي فلطو حدش ቋንቋ خصنع نويح ناي مصنعت ساعات كم زحتت ايطفانن ازخا كابت زنبرني ساعات صلوت كقنسمو نسيطان تمليسو نابت زنبركو ناي مطرطار كونت كيملسن سغاكو اتا انكو سغات كسمعن كلو كغبرا زخل زنبركو اغبركو نيكسيا بيها انتاي كغبر كم زلني حاتتكو اذا انجليزينيا ناي ممهار حسابات ابرسي اقميت كايخا سلازي نسيطان رحق لي بجا خبز عين مدرو خويني نزا حدش ቋንቋ كمهارو كم زخل ارئني نتن مسايت حبي انز نبرا بزعبا زحدش مدبي كحبرنا يدلخون مخنياتو درو بتي اتصلالياي غودلو مخاني وي ገለጽ ገም ከም ዘለን ንኪረን ይሐስባኒ ስለዝ ነበራ ሕጂ ነዛብ ህይወትና ከንሰር እናተቃለስናን ከለና ቋንቋ ከመሃር ደልየን ተዳይለየን ንፓስተር እዛጓል አውጻና ይለን ከእገርግራ ምንቲ ሕልመይ አውሽጥ ይጽና ሓደኩዎ نصبحيتو باستر مغبي زولنا مسمصي ناي فرنسኛ انجليزኛ مزغبه قالات كمون
ዝኾነ ናይ እንግሊዝኛ መጽሕፍቲ ክንጸለይ ዝኽእል እንተዳ ኮይኑ ሓተትክዎ ከም ዝኣዝዩ ጥዑምን ክቡርን መግቢ ዝኣዘዝኩ ገይሩ ጠመተኒ ንሓንጎለይ ገለ ስራሕ እንተኾነ ኢለ ንመንደቕን ንሓድሕድናን ጥራይ ክንጠማመት 2 ወርሒ መመላእቲ ኮይኑ ንሓድሕድና ንዛረቡን የለና ኢለ ሕሹኽ በልክዎ ከምዚ ምስ ሓንቲ ጽልልቲ ክዛረብ ዝጸንሐ ርእሱ በመነቕናቕ ክገላገል ፈተነ እንግሊዝኛ እንተተማሂረ ነቶም ዓቀብቲ ሰላም ብዛዕባ ዝንስኻ ህይወትና ከተድሕን ዝፈጸምካዮ ጅግንነታዊ ተግባር ክዕልሎሚ ቅልጥፍ ኢለ ወሰኽኩሉ ፓስተር ሙርንዚ እቲ ዘምጻእክዎ ሓሳባት ከበራብሮ ብምኽኣሉ ቅልጥፍ ኢሉ ክፍትሸልኪ ይሕራይ ኢሉ ንወፅእ ዕድለኛየ ውሕዳት ሩዋንዳውያን ጥራዮም ናይ እንግሊዝኛ መጽሓፍ ዝውንኑ ፓስተር ግን ሓደ መዝገብ ቃላትን 2 መጽሕፍትን ክረኽበለይ ከኣለ ኢማ ኩሊ ንጀመርቲ ዝኸውን መጽሕፍቲ ክረኽበልኪ ከኣልኩን እዚ ናተይ ቁሩብ ክብት ክብለኪ ይኽእል እዩ በለኒ ፍሽኽ በልክዎ እቲ ኩናት መዓስ ከም ዝውዳእ ኣይፈለጥኩን እንተኾነ ግን ፍሑኽ እናበልኩ ክመሃር ኣይደለኹን ዓበይቲ ስጉምታት ክወስድ ነይሩኒ ፀገም የለን ፓስተር መለስኩሉ ንጀመርቲ ዝኸውን መጽሕፍቲ ኮንኩን ደሊ ኣብ ሓፂር ግዜ ክላመድ ይድልዮ ዘለኹ ስለዚ ዓበይቲ እንተኾነ ይመረጽ ወሰኽኩሉ ፓስተር ኣብቲ ዝወጠንክዎ መደብ ብርቱዕ ተገዳስነት ኣሕዲሩ ነተን 2 መጽሕፍቲ ክበንን ከሎ ምናልባት ነቶም ዓቃብ ሰላም ከይትጋግዮም ሰማያዊ ቆቢዕ ዝኽደኑ ወተሃደራት ንሶም ጥራዮም በለኒ ነተን ዝሃበኒ መጽሕፍቲ ብቕጽበት ከፊቴ ነተፈጺሙ ጓና ዝኾነ ቋንቋ ከቋመት ጀመርኩ ነተን መጽሕፍቲ ከም ክቡር ዕንቂ ገይረ ይሓስክዎን ከም ዝናብ ሓደ ብሉጽ ዩኒቨርሲቲ ማህደረ ትምህርቲ ዝረኸብኩ ኮይኑ ተሰማዕኒ ንእግዚአብሔር ጸሎተይ ስለ ዝሰምዓንን እንግሊዝኛ ንኽላመድ ዘድልየኒ መሳርሒታት ስለ ዝቐረበለይን ኣመስግንክዎ ሽሕ እኳ ሰዓታት ጸሎተይ ክጎዳደል እንተኾነ ኣብ እዋን መጽናዕቲ እግዚአብሔር ምሳይ ክኸውን ምዃኑስ ጥርጥር ኣይነበረንን እዚ ቋንቋ ክመሃሮ የድልየኒ እዩ ስለዚ ዝኾነ ደቂቕ ኣብ ምጥርጣር ወይ ምስትምሳል ክሕልፋ ኣይደልኒ እግዚአብሔር ሓደ ዓብ ህያብ ሂብኒ እዩ ኣነ ንዕኡ ዝህቦ ህያብ ድማ ብዝግባእ ነዚ ትምህርቲ ምጽናዕ እዩ መንባብ ከዓ በታ ዓበይቲ መጽሓፍ ጀመርኩ እቲ ዝተረፈ ግዜ ኣብ ምጽላይ ኣብ ምስትንታንን ከምኡ ድማ ናይ ዘለኒ ኣብ ምጽናዕን ኣሕልፎ ነበርኩ ነተን ናይ እንግሊዝኛ ቃላት ሓደ ብሓደ ክለቕምን ጀመርኩ ዝረኸብክዋ ቃል ኣብ መዝገበ ቃላት ሪኣ ኣብቲ መጀመርታ እኳ ዝሕሊለ ጀሚረ ኣዝዩ ሰሓብን ኣሰናግዓኒ ነይሩ ግን እተን መጀመርታ ቀዳምነት ሂበ ከጽንዕን ዝፈተንኩ ቃላት እተን ኣብ መዓልታዊ ንጥፈታት ግድነት የድልያየን ዝበልክወን ነይረን ንኣብነት ኣነ ቱትሲ ንኣስታት 3 ወርሒ ኣብ ምሕብእ ጸኒሐ ቤተሰበይ ክረክብ ሓገዝ እድልየንሎ ወይ ከዓ ስራሕ ደሊ ዝብሉ ቃላት ማለት እዩ እታ መጀመርታ ንነፍሰይ እንግሊዝኛ ክምህረላ ዝወዓልኩ መዓልቲ ኣማስያይ ነተቐዳሚት ገጽ ደጋጊመ ሪአያ እቲ ዘንበብክዎ ይኹን ብዛዕባ እንታይ መንባሩ ብዙሕ ኣይዝከረንን እተን ቀዳሞት ዝሰራሕክዎን ሙሉኣት ሓሳባት ግን I am immaculate thank you God ዝብለየን ነይረን
أما ودأتا ناي نفسه كف معلتي أزي هاللخو كوانت نبركو أزي النقاقحن تسفى قبر نبركو إكزيابيهر بتخساب شعو زي ترد أني قوانقوا كيرو هيوت سريع اللي كم زنبري أيسحت كوان بزحات كابتوم تاريخي أم منقار يحقزون يوم زبالكوام قالات كشمددهم جمركو نأبنات hiding war prayer job كم اون God كم امنا خرنا نايت استرافت مرتي كيرا حسكوان before after كدمن دحرن زبلا قالاتون أسمعيني مخنياتو بزعبة تاريخي كتصون كاللوخو كدمن دحرن تهلكيت النابلكو كم زعلل فلوج إنيرو حدا قزي مزقب قالاتنا فتشكم كلخو حدا خفال ما يسواسو رخيبي بحاقوس فنشح قبل دلخو كم زمفتح وي مستيرنا إنجليزينيا زرخو كوينو تسمعني قسي سم كتسل مستتعمر حلوف هلو متعي زدن نقيو إتن كالوت كدك إساوي سماي كتمتان كلوا أني حد شادماس فتش نيري صولت أمز اللاين متحف أمن بابن تسميدا نبركو كسابع انتي بعلان زعمتا ويون اتيبو مسكوت أتوانا برهان كساب زتف أنبب نبركو نيكسيا بهير ممسكان كأ أي قوارتكون إذا هاقنا زي كابز الجمر أوشت سلستو سومن نتنكل التمتحفتي ودي أين نابت دحري إزولو مدرخ كسجر دلوت نبركو مصحف نهم محاردما كاب باستر بيرون ورقة وسيدي دبدابي كتصحف جمركو أدراشا ناي دبدابي ناب حدا يزدحنا الناس بأيو اتسبايتي بأكال زنبركو انت زيكوني أب أمري حدا بملؤ لبي زأمنكو سبأي كمزي وتهدرنا يود ببرات حقرات كحجزنا زمت أجيري قرصكو كلتي أنا زدليو قرصنا قومان أب أمري قرصكو تسليم نويح نشتشنا بسلوه رزنيلو ترز بلينا إنجليزاويان لهجة زلوه صوري وتهدرا وخدان استخدني روحن بروحن قطو حق إني في الشخطة زونن إتن بناوية إنتو دما ناثي تاريخ زحزة دبدابي مسنببا نبعت نايدنقات أزمل أخوينن يرأياني إتي بزعب أوفات إريو زنبركو سئلي لك قلبات نايتي بزعباتهم قتلتي زنبرن سئليو نتا دبداب متحفي نتمع بيليو زنبركو واتمام تهيوت حقا زيتيانيرا أبو أمري نتخدحنا الناي إلى زغرسكو سب كم حيواي جيري قرسكو كوما عين السب كدحنا الناس لزدلوخي حدا أوان حدا سب اتبهيوت كي كخون التدليو نجر أبو أمرخي كتكرتيوت كتكلل لكي شعو أبتكبار نقو إيخي ترخوي كبلا نذكرني إكزيابيهر مسكن أنا ونزف السف النازي متكلي جيريو نبركو إكزيابيهر أبو أمري زرئو حدش قوانقوا كم مهار جيرو نيو إتا حسابت دما دحرت هلكيت أزيو تصفون مسات هيوتي تسبيني كم زنبري ملكت نبرا زخونا سرأينن أبو أمري زقرصون زنبركو نقرات كساب بقنع لبن بقنع حقنان زقبركو إكزيابير دمانا أي زقدق كوينو كساب زيرخبو بزي ترتر كم زفتسم أفلق نبركو كابشو الجميرة خأي دلاي كحلمن رأخ رئن زجمركو زدلخو كحلم كأمس كزار أسي متعاتخو سسنايو بزعبا فقري تعنا سلام كحلم كم زلني تردي نبركو مخنياتو إكزيابير أفطراتو إزوم طبقتات زيوم كرئي سلازم النيو أما جمريا سني مسحلو في تاريخي فيتني فيت قدمكو مسجون ولا قواتي بمستير كتحاز ليوز نبركو زمدنانا كأكد مفاسيكا وزبين بيتسب نجيرو انت قد عني نغلت عمتات زأكل عتب زمدنا ينيرنا كساب ناي يونيفرسيتي تمرتي مسودة أكو مرأخ نقبر ترارينا نيرناينا إذا هلكيت كابز الجمر أي تراخبنان
بزعبو محساب جن كقارص أيكالكون لكيو عليت وتوس لزخوني كم مقتل تخوني كالوت حدقاتات كدحن ترايزي كونس بزي زخونو قدقات أملئت هاجر كزاوري خيلي زبل كمت نيروني مش علي كنا يترفن تحندو يهلو بزعبا يسي شغل دو يخون يدلين دو يهلو يخون ما يتارو تخون ولاس بيودو تهلو زبل حدوتات أناو يتأمو دو يهلو كدحناني متصدو يخون زبل حدوتات نا أمري أناو طواء أباني زي تتصبخو معالتقن ملسي نايزم كلهم حدوتات يرخبكو حدا نقو وعوع زبل دمتي بقل مجازا باستر مرنزي مسمعكو قلتيفو أبا أمري زمتلي نقر انتدقاليو حج دما أتم قتلتي كم أملهم متيوم زبل حسابيو اتدمتقن حقوسك الناس لزنبرو نايدحن مخانو تردأكو كم تلومود قطع دمتي مرقم ويدما أفرارح درفتات زي كونس أبدمتهم فسان تحواسنيو زسمعت نبري أبتغزاز متسقاشا كل جزي رعد مسفتر اللي ينيرو حجقن تسفان قصانة تسمعني أموغوت كلو خعتان نفقوتاوين تحقو أفني عروخن نايجون سحاق مسمعكو نفسي بأفينة إراك توتصد الليل أتوم ببول كاغامي زمرحو عدوغات نابرس كتما رواندا اندا تتصقع بممتقوم حين مفداي زفرحو علي توتو نابزبانا قطعوم كو حزوز لجمرو 4 زخونو أزمات باسرون نابت كبابي كعقوبو متيوم نبرو جون حدهاب أتو مينيرو أوغن دبوب اتوغ جنا أي لحمن زنبري جون بيوتو منبارو ترايزي كوني بسملو تعنقو بمنبارو أسيت حكوسكو أبقرب أوان كان الرخب دمات هانتخو ملئت معالتي أبسيت حبيئ خمز اللغس فليت رخون النابلكو أحلفكوا مشت كلها تنمستك أسا باستر مرنزي نجون نبتعين مذي حزوة متى كاب كتر تحقواسكا نقل دقائق أبي كمز مبروك يفلتكن كاب كتر حالي تدخيم منبارو حقف مسبلكو بدخام ونيك سحد لغو دحرنا يسومنات بملكت راي مرددا دمتي كبابيلي كساب كندينا في غيو منبارين أزليلو كمز نبركن كحبرو تشكركو جون كاب دقائق التفور حق بمبال كاب لعلي كساب تحتي نات أمته كنا متايد أخ عبيركي كمز عسكرين حق يفتس أنا حكو خين تسمعني بلني بغيات نسحق إنها تحاوسني عين تأمتكو أب قدامي تركبنا يفكرني مخانو كقلت اللي تسأبيو نيري وين توحدي بحيوة مهلاوي كمز حقوسوك نقرن مالتيو بزغون هي قرصوه كواتفي وسخاء ملكعك جن بزحي حساسة كل جزية بصولتي قليهم كي عمصوخن كي تموتن تسأل نيري إن هالقاء هي تعمس كن كي موت كنت أنيكي قالاتو كان كونني حق المزراب كم زخالق سبز الزارب النزنة برخوينو تسمعني كل نقرو ولا ترئيسو تغيرو جح منويحو تأقرو رؤسو دما أفروكيرو ونيريو كم تزبلن انتخوينو اتقفلت كساب زودا كل تكالات سلستعزوي كقمقم كم زيك عليو باستر مرنزي دمتوهم كيسمع يأخلوكم بمبال كل فناء زيادة كزي وسيدنا نايلبنا انت نعلل دسم بلني انت خوني دقيمنا دحر متحقوقافنا معصونا يشغط عزيو تفلهلنا جون بهوت مصنحونا بأملاخ مسكانا كوان تعركو أبتغزا مقنايو نخونة أمرو يرباش خويني الخيبيو ناس أخوينو كم دلايو ينكساقس دعي مقبي بلا أبتبق عراتي دقس هحان ساكا مسديو كإلا سمعو
معلتاوي بت مسكوت تصقعي إنا تزناقعي اسمعو الجارة اسحق مستم هوتو يعرختو كعسو سكعيت كتصاوت سمعو أنا كم انسسا أب عين مدر تعتي اسمعو خمزر لخوخ آي فلديو كوفيلو كحزن كسقرقر تتصبي خويني يكونكن جن أبتتقات أنا تعتي اللو زنبركو عين مدر خوينو زقبرو زنبرا مزنقع جن لبيتن كفو كلهم عليتي بيتسبين مقربين إنات حردون إنات دمسسون أنا دما إنات حدونكن أم زنقع زلو ممسالو أيتفتونن حد جزي أبدقي كزنقع نسمعكو مصحف قدس كفيتي قداماي قرنطوس معرف 13 فقد 4 كساب 8 انبب فقري عقاليا فقري لوحيا فقري أيتغنئن فقري أيتجهرن أيتنفحن أيتستحفرن نات أيتدلن أيتمررن أيتغيمن يا بحقي تحقو سنبر بعمت بهايبلان كله تتصور كله تأمن كله تسفى تكبر كله تعكس فقري كتو أيتقوارتنيا إذا فقر زخاي زدل زنبركو إكزيابير أب كلنا كلو زدليو فقرون نسيو دحرتا معلتي جون سعسعتي لو يقلقلن نيريو انتخنا جن جزي بزي متن بمحتارس ناي لبنا كنا إلا لايك ألنان بزح كنا بروز دل نجرات كأنيرو من رخابنا مستبوزحات هزمات باستر أبو تأكيبا من باروم حدا جنيا مقانو أفلت قوانت نبركو كرخبني زخونة عري قبر بزي من بارو جن حقوستي نبركون حدا جزي بيتش خوالا اشتي تحفتي بباستر مرنزي ويكا بجونسون جير كاسر دلي تفكر أن مخان كان بزعباي كم تحسبن فقرنا أسأل كم تدلين ولا تحف لي إلي كلمنا ذكرني كتحف الكي نابلو كواي ما بزع انت نبري تحف لي فلتن سلازي اتن الراخب لن حتسرت اوانات نمتحي كتحف الكي الكازي تحف كالي إذا حلفو زلوخ مكرادو يردعكاني إلي أم مسراب إحلفن نبركو ملسي حمقن حجي زغان زتمتك ودي الله سلازي بزح زجنا يبلي حقيدو بلني إذا نم بتجرشتها استطعمل لنقالات نتمونقنا تريفوز نبري ناي فقر سمعيت ملوء بملوء قتلوا اتكزابي هير كنكنا خنان كنا أبيون زحبنا فقري أوقع نتأزيو بلوت إياب فقري جون نوايا كيرو
ይመስል سلام كمي تقنيو زخبركم أفكار سبورت أبناء لومي مدبنا ننتفتات قردن بشكلتان كو أساقرن كنده السينة مكهتالكم بخبرين عدم تقدادماي كازاكستانايت كلب قردن بشكلتا استانا زخونه إرتراو مراو قدس كاب صباح ربع جميرو أب فرنسا بزكايد عمتاوي ودر وورلد تور كرايتريوم دو دوفيني كقدادميو أرحتات قردن بشكلتا عالم نوردر كرايتريوم دو دوفيني بلمدي نتور دي فرانس مدالوي زتقاملو كخون كلو لما عمت كمتي أب كندين نوح إوان كسرحلو تسانحي شمونتا مدرخات حموشتا مدرخات راي كشفنيو أزي صباح كاب كلير مو فيران ناب سان كريستون جاري بزرقاح كلتا 210 شمونتا نتو حموشتي كيلومتر رحقت زلو مدرخ زغفت نمبل 7 كلتا عام السلاسل زلو وردر كساب زمت سنبات بحفشا أب حموشة مدرخات شمونتا 221 كيلومتر كقعزيو نابزو وردر دانغو سحيلو قريبو زلو مرهاو قدوس زحالف حموس 179 كيلومتر بشفنه كلاسيكال وردر مونت فونتيو دانيفالي شالنج فرنسا بمقدام مبل 26 ترتا كحزكي إليو روسياوي ودغانتو ألكساندر فلاسوف دما نتو وردر تعويتلو أب 2015 كمون أب 2016 إرتراوي تقلاداماي دانيال تغلايمانوت ماليا نغوس عقب وردر كرايتريوم دودوفني بمونان قيا ساريحو كم زنبرة زذكريو كريس فروم نيلو لاوريدي لويس أوكانا جاريل موتاتن برنارد هينوتن نسلست عامتات نبيج أماليا وردر كرايتريوم دودوفني بملباس كبروسن حيزوم يركبو ودي 26 عامت مرهوي أبز وردر العل بقعت انتدان تباريغو أبتي كاب 29 نحسيك 7 مسكرم نمبل 107 جيزيو زكاد كردم تور دي فرانس نخالا إيوان كسلفيو أب 2015 عام تمرت مرهوي مس دانيال تخلايمانت بحبر أبزي بعبيتو أب قداماي درجة سرع وردر تور دي فرانس نفلما أوان زي تقدادمو تسلمت أفريقاوين نموخان كم زباقو أب تاريخ تسند الله أزي كم زيلون كلو كاب 27 مسكرم أب أيجل مارتيني سويسرلاند كسلاسل مدبوت إلو تسنحي شامبيون قردن بشكلة تعلم كسرز كم زخل أدلاويت شماقل نايت وردر أفليتا እታ ሽማግለ ዝሓለፈ ዓርቢ ኣብ ዘውፃቶ መግለጺ ባይቶ ፌደሬሽን ስዊዘርላንድ ክሳብ 31 ነሓሴ ካብ 1,000 ንላዕሊ ሰባት ዝርከብሉ ህዝባዊ ምትእኻባት ንኸይካየድ ከልኪሉ ከም ዘሎ ድሕሪ ምዝኻራ እዚ እገዳዚ እንተዘይላሕሊሑ እዚ ናይ ጽርግያ ውድድር ንኽካየድ ዘለዎ ዕድል ዝማህመነ ምዃኑ ወሲኻ ገሊጻ ባይቶ ፌደሬሽን ስዊዘርላንድ ኣውፂዎን ዘሎ መምርሒታት ምግታእ ሕማም ኮሮና ቫይረስ ንምግምጋምን ኣብ ሃገራውን ኣህጉራውን ህልው ኩነታት ኮቪድ-19 ተመርኪሱ ሓድሽ ውሳኔ ንምሕላፍን ጽባሕ ክእከብ እዩ መጻዕ ዕድል ሻምፒዮን ቅድድም ብሽክለታ ዓለም ድማ ምስ ውሳኔ እዚ ዝተተሓዘ ክኸውን እዩ እዚ ውድድር ብውሕዳት ቁፅሪ ተዓዘብቲ ንኽካየድ ተኽእሎ እኳ እንተሎ ካብተን ሕማም ኮሮና ቫይረስ ብብዝሒ ኣስፋፊሕለን ዘለዎ ሃገራት ዝመፁ ተቐዳደምቲ ንኽልተ ቕነ ንኽውሸቡ ክግደዱ ምዃኖም ግን እቲ ውድድር ንምክያድ ከም ዘይጥዕም ይግለጽ ኣብ ወርሒ ግንቦት ኣህጉራዊ ማሕበር ቅድድም ብሽክለታ ዓለም ነቲ ውድድር ኣብ ዖማን ቀጠር ወይ ድማ ሕቡራት ኢማራት ዓረብ ዝካየደሉ መንገዲ ንምንዳይ ፈተነታት ኣካይዱ ነይሩ እዩ ይኹን እምበር ኣብ ወርሒ ሰነ ኣዳላዊ ሽማግለ ኣይግል ማርቲኒ ስዊዘርላንድ ነቲ ውድድር ንምክያድ ዝሓዘቶ መደብ ኣብ ቦትኡ ከም ዘሎ ስለ ዝገለጸት ዛጊት ኣማራፂ መንገዲ ከም ዘይተታሕዘ ተፈሊጡ ቴሻን ዳንኤል ይበሃል ብ22 መስከረም 2019 መዓልቲ ልደቱ ብዒሉ ብምኽንያት ዕለተ ልደቱ ናብ ስታድየም ኤሜሬትስ ከእትዎ ዝኽእል ትኬት ከም ህያብ ተበርኪትሉ ድሕሪ ክልተ መዓልትኻ ንወላዲኡ ደሓን ወዓል ኢሉ ስዒሙ ተፋኒዎ ነታ ትኬት ሒዙ ምስ ካልኣዩ ኣርሰናል ምስ ኖቲንጋም ፎረስት ንተካይዶ ገጥም ዋንጫ ካራባው ንምዕዛብ ናብ ስታድየም ኤሜሬትስ ነቐለ ናብቲ ስታድየም እተብፅሑ ባቡር ንምሓዝ ድማ ኣብ ሰሜናዊ ምዕራብ ከተማ ለንደን ናብ ዝርከብ መዕረፊ ባቡር ሂለንደን ቲዩብ ተረኽበ ኣብቲ መዕረፍ ባቡር ኮይኑ ነታ እተድልዮ ባቡር እናተጸበየን ከሎ ድማ ኣሌክስ ላኒንግ ዝተባሃለ ወዲ 22 ዓመት መንእሰይ ሃንደበት ንምንታይ ትጥምተን እናበለ ነዲሩ መጺኡ ንዳንኤል ተጠማጠሞ ብድሕሪዚ ካብ ዳንኤል ዘይተጸበዮ ሓያል ግብረ መልሲ ዝረኸበ ላኒንግ ንኣገልግሎት ውትህድርና ዘገልግል ስራሓት ጀርመን ዝኾነ ፍሉይ ካራ ብምውፃእ ንልብን ሳምቡን ዳንኤል ተርተረ ቀታሊ ብኡንብኡ ካድም እንከሎ ዳንኤልካ ኣብ ባይታ ተሰጥሐ ኣብ ቦታ ሓደጋ ብቕልጡፍ ዝበጽሑ ሓካይም ህጹፅ ረድኤት ህይወት ናይቲ ክልተ ሕምሲት ካብ ደሙ ዝዛረ ዳንኤል ንምድሓን ዝከኣሎም እኳ እንተገበሩ ማረምቱ ኣብ ተኣፋፍ ቦታ ስለ ዝነበረ ግን ከድሕንዎ ኣይከኣሉን ነዚ ዝሰቀ ቅትለት ዝፈጸመ ላኒንግ ድሕሪ 10 መዓልታት ኣብ ትሕቲ ቁፅጥር ፖሊስ ኣትዩ ጉዳይ ንምክትታል ኣብ ቤት ፍርዲ ክመላለስ ድሕሪ ምሕጋዩ ከዓ
ኣብ ዝሓለፈ መዓልታት ነቲ ክሲ ክርኢ ብጸንሐ መጋባእያ ብቕትለ ሰብ ገበነኛ ኮይኑ ስለ ዝተረኽበ ኣብ ዝስዕብ ቀረባ መዓልታት መቕጻዕቱ ክቕበል እዩ። ላኒንግ ኣብ 2016 እውን ብምስጋር ዕፀ ፋርስ ብዝተበገሰ ባእሲ ዊልያም ጉድፊልድ ንዝተባህለ ውልቀ ሰብ ኣብ ዝተፈላለዩ ኣካላቱ ብኻራ 7 ግዜ ወጊእዎ ነይሩ እዩ። ኣብቲ እዋን እቲ ወዲ 18 ዓመት ዝነበረ ላኒንግ ኣብ ልዕሊ ጉድፊልድ ብዘውረዶ ከቢድ ኣካላዊ ጉድኣት ን4 ዓመታት ንኽእሰር ተፈሪዱ እኳ እንተነበረ ድሕሪ 2 ዓመታት ግን ኣብ 2018 ናጻ ተለቒቑ። ወላዲኡ ንዳንኤል መንግስቲ ንሓደ ከም ዝኣመሰለ ማለት ንኸምኡ ወዲ ሰብ ዘስካሕክሕ ኣገባብ ተደጋጋሚ ብኻራ ዘጥቅዕ ገበነኛ ድሕሪ 2 ዓመታት ናጻ መልቀቑ ከም ዘገረሞን ከም ዘተሓሳሰቦን ገሊጹ። ዳንኤል ተውህቦ ዝነበሮ ናይ 200 ሜትሮ ኣትሌት ክኸውን እንከሎ ኣብ ውድድር ኦሎምፒክ ናይ ምስታፍ ባህጊ ነይርዎ። ንብሉጽ ተጻዋታይ ኩዕሶ እግሪ ዓለምና ዝውሃብ ሽልማት ባሎን ዶር ኣብ ዝሓለፈ 12 ዓመታት ብሊዮኔል ሜሲን ክርስቲያኖ ሮናልዶን እዩ ተባሂቱ ጸኒሑ። ኣብዚ ዝተጠቕሰ እዋን ሜሲ 6 ግዜ ተዓዋቲ ክኸውን ከሎ ሮናልዶ ኸ 5 ግዜ ተሸላሚ ኮይኑ እታ እንኮ ካብ ኢድ ክልቲኦም ዝወፀትላ ዓመት ድማ እታ ሽልማት ኣብ ሕቑፊ ሉካ ሞድሪች ኣትያ። ነቲ ሽልማት እትዕድል ሰሙናዊት መጽሔት ፍራንስ ፉትቦል ሎም ዘበን ብሰንኪ ዝተኸስተ ሕማም ኮሮና ቫይረስ ዘይርጉዕ ዓመት ብምንባሩ ተዓዋቲ ከም ዘይትረቁሕ ቅድሚ ገለ ሳምንታት ኣፍሊጣ እያ። እዚ ካብ 1956 ጀሚሩ ክወሃብ ፀንሐ ሽልማት ሎም ዓመት ኣብ ታሪኹ ንፈለማ ግዜ ክቋረጽ ብምኽኣሉ ፖላንዳዊ ኣጥቃዒ ክለብ ባየር ሙኒክ ሮቤርቶ ሌቫንዶቭስኪ ልዕሊ ዝኾነ ይኹን ተጻዋታይ ነቲ ሽልማት ክዕወተሉ ዝዓበየ ተኽእሎ ነይርዎ እንተኾነ ግን ዕድል ኣይገበረን እናተባህለ ብብዝሒ ይጥቀስ ኣሎ። ሌቫንዶቭስኪ ኣብ ዝሓለፈ ሰሙን ኣብ ሃገራዊ ሊጋት ኤሮጳ ዝበዝሐ ጎላት ንዘቑፀረ ተጻዋታይ ዝውሃብ ሽልማት ወርቃዊ ጫማ ብኢጣልያዊ ኣጥቃዒ ክለብ ላዚዮ ቺሮ ኢሞቢሌ ይመንጠል ዳ እምበር ኣብ ቡንደስሊጋ 34 ግዜ ኩዕሶን ሰኪዔትን ክወሃድ ክኢል እዩ። ኣብዚ ክርሳዕ ዘይብሉ 36 ጎላት ዘመዝገበ ኢሞቢሌ ኣብ 37 ግጥማት ዝተሰለፈ እዩ። ሌቫንዶቭስኪ ግን ነዚ ሸቶታት ንምቑፀር ኣብ 31 ጸወታታት ጥራዩ ናብ ሜዳ ወሪዱ። ነዚ ቁፅርታት እዚ ብመጠን ዝምድና ጎልን ጸወታን ተደኣ ቐሚጥናዮ ኣብ ነፍሲ ወከፍ ጸወታ ሌቫንዶቭስኪ 1.9 ኢሞቢለ ኸኣ 0.97 ሸቶ ኣጽሒፎም ማለት እዩ። ኣብ ውድድር ሻምፒዮን ሊግ ኤሮጳ እንተደኣ መጺና እውን ኣብዚ ዓመት እዚ ድሮ ዋንጫ ቡንደስሊጋ ጀርመን ጽዋዕ ዶቸር ፉትቦል ቡንድን ዝሰፍሰፈ ሌቫንዶቭስኪ ልዕሊ ዝኾነ ይኹን መዘኑ 13 ግዜ ንልዳት መጋጠምቲ ጋንታ ደፊሩ ይርከብ። ሎማ ዓመት ጸወታታት ረብዕን ፍርቅን ፍጻሜ ሻምፒዮንስ ሊግ ኤሮጳ ከም ዝሓለፈ እዋናት ክልተ እግሪ ግጥማት ስለ ዘይህልዎ ነዚ ወዲ 31 ዓመታት ቃዓይ ተወሳኺ ወፅዓ እኳ እንተኾነ ጋንቱ ሰሊጥዋ ክሳብ ፍጻሜ እንተበፂሓ ተሪፉ ኣብ ዘሎ 3 ጸወታታት 5 ጎላት ኣመዝጊቡ ነቲ ካብ 2014 ጀሚሩ ብሮናልዶ ተታሒዙ ዘሎ ናይ 17 ጎላት ክብረ ወሰን ክሰብሮ ልዑል ተኽእሎ ኣለዎ። ብፍላይ ባየር ሙኒክ ሎም ዓመት ተዓዋቲት ሻምፒዮንስ ሊግ ኤሮጳ እንተደኣ ኮይና ሌቫንዶቭስኪ ብርግጽ 100 ንሽልማት ባሎን ዶር ዘይተዓወተሉ ዕድል ዘይገበረ ተጻዋታይ ተባሂሉ ክስመዩ። ክለብ ኣትሌቲኮ ማድሪድ ክልተ ካብ ተጻወታ ብሕማም ኮሮና ቫይረስ ከም እተለኽፉ ብሰንበት ኣብ ዘውጻቶ መግለጺ ኣፍሊጣ። እቶም ስሞም ዘይተገልጹ ክልተ ተጻወቲ ኣብዚ እዋን እዚ ኣብ ገዝኦም ተገሊሎም ከም ዘለው ድማ እታ ክለብ ወሲኻ ሓቢራ። ብኣርጀንቲናዊ ዲያጎ ሲሞኔ ትእለ ኣትሌቲኮ ነቲ ውፅኢት ከተረጋግጽ ዝኻለት ድሕሪ ጽባሕ ሐሙስ ምስ ጀርመናዊት ክለብ ራዘንቦል ላይፕሲሽ ግጥም ረብዒ ፍጻሜ ሻምፒዮንስ ሊግ ኤሮጳ ንምክያድ ናብ ሊዝበን ፖርቱጋል ንዘቕንዑ ተጻወታን ስታፋታን ምርመራ ኣብ ዝገበረትሉ እዋን እያ። ብሰሪ እዚ ድማ ታጋንታ ንናይ ልምምድን መገሻን መደባታ ምቅያራት ንኽትገብረሉ ክትግደድ ምዃና ኣገንዚባ። ግጥማት ረብዕን ፍርቅን ፍጻሜታት ሻምፒዮንስ ሊግ ኤሮጳ ኣብ ክንዲ ኣብ ክልተ እግሪ ዝሰላሰል ብምኽንያቲ ኣብ ዓለምና ኣስፋፊሒ ዘሎ ለበዳ ኮሮና ቫይረስ ሻራ ኣብ ዘይብሉ ሜዳ ብዝግበር ናይ ሓደ እግሪ ግጥም ጥራዩ ክውሰን። ብዘይካዚ ዝተጠቕሰ ጸወታ ጽባሕ ረቡዕ ፓሪስ ሳን ዠርማ ምስ ኣትላንታ፣ ዓርቢ ባርሰሎና ምስ ባየር ሙኒክ፣ ቀዳም ማንቸስተር ሲቲ ምስ ሊዮን ካብ ሰዓት 9 ናይ ምሸት ጀሚረን ናይ ርብዒ ፍጻሜ ግጥማተን ከካይደን። ኣብ ግጥም ርብዒ ፍጻሜ ውድድር ዋንጫ ሊግ ኤሮጳ ድማ ትማሊ ምሸት ማንቸስተር ዩናይትድ ምስ ኤፍሲ ኮፐንሃገን፣ ኢንተር ሚላን ምስ ባየር ሌቨርኩዘን ተጻዊተን ኣለዋ። ሎሚ ኸ ካብ ሰዓት 10 ናይ ምሸት ጀሚረን ሻክታር ዶኔስክ ምስ ባዝል፣ ወልቭስ ምስ ሴቪያ ክጋጠማየን። ተዋዛይን ተጫራቕን ከም ዝኾነ ዝንገረሉ ጋዛ ብዝብል ቅጽል ስም ዝፍለጥ ፖል ጋስኮኝ ብምልከትን ጥበብ ኩዕሶ እግርን እንግሊዝ ካብ ዝረኣየቶም ተጻወቲ እቲ ዝበለጸ ምዃኑ ይመነሉ። እዚ ምስ ከም በዓል ኒውካስል፣ ቶተንሃም፣ ላዚዮ፣ ሬንጀርስ ዝኣመሰለ ዓበይቲ ክለባት ኤሮጳ ተሰሊፉ ዝተጻወተ ናይ ሕጂ ወዲ 53 ዓመት ስፖርታዊ ንእንግሊዝ ወኪሉ እውን ኣብ 57 ግጥማት ተጻዊቱ እዩ።
ሃገራዊት ጋንታ እንግሊዝ ኣብ ዋንጫ ዓለም 1990 ራብዓይ ደረጃ ክትሕዝን ኣብ ውድድር ዩሮ 1996 ከ ናብ ግጥማት ፍርቂ ፍጻሜ ንኽትበጽሕን ዓብዪ ኣበርክቶ ዝገበረ ጋዛ ንዘእተውን ጎላት ፍልይ ብዝበለ ኣገባብ ብምጽምባልን ነተጻወትን ደገፍትን ኣንጻር መጋጥምቲ ጋንታ ድማ ብምትኹታ ኾንዩ ዝፍለጥ ነይሩ። እዚ ፍሉይ ተውህቦ ዝነበሮ ተጻዋታይ ማዕረ ስሙ ብኩዕሶ ዝገነነሉ ግዙእ ኣልኮላዊ መስተ ብምዃኑን ብሰንኩ ኸ ኣብ ሓዳሩን ካልእ ማሕበራዊ ህይወቱን ብዝፈጥሮ ዝነበረ ከበድቲ ጸገማትን እውን ኣርእስተ ዜና ጋዜጣታት ስፖርት እንግሊዝ ካብ ምዃን ኣይዕረፈን። ታሪክ ህይወት ናይዚ ብስነ ኣእምራዊ ጸገም እውን ዝተሳቐየ ጋስኮይን ኣዝዩ ማህርብ ምዃኑ ኣብዚ ሕጂ እዋን ኣፍረይቲ ፊልምታት ንዛንቱ ብመልክዕ ፊልም ንምስራሕ ተበጊሶም ይርከቡ። እታ ፊልም ኣብታ ጋዛ ቀድሚ 16 ዓመታት ምስ ሃንተር ዳቪስ ዝተባሃለ ጸሓፊ ኮይኑ ብሓባር ዘርግሓ ማይ ስቶሪ ዘርእስታ መጽሓፍን ኣብ ዝኽሩን ተሞርኪሰያ ክትዳሎ። ጋዛ ብዛዕባ ታሪኸይ ዝሓብኦ ነገር የለን ምእንቲ ርእሱ ሕማቕ ይኹን ጽቡቕ ዛንታታተይ ኣብ ጋዜጣታት እንግሊዝ ዝተሰነደዩ ብምባል ንኣፍረይቲ ፊልም ዘድልዮም ሓበሬታ ከም ዝቕልቦም ቃል ኣትዩሎ። እቶም ኣፍረይቲ ፊልም ንገጸ ባህሪ ጋስኮይን ዝላበሰሎም ተዋሳይ ኣብ ምንዳይ ከም ዝርከቡ ኸ ወሲኹ ሓቢሩ። ጋዛ ኣብ ዋንጫ ዓለም 1990 ኣብ ግጥም ፍርቂ ፍጻሜ ሃገሩ ምስ ምዕራብ ጀርመን እናገጠመት እንከላ ብጫ ካርድ ድሕሪ ምውሳዱ እንግሊዝ ተዓዊታ ናብ ፍጻሜ እንተደኣ ሓሊፋ ኸ እታ ብጫ ካርድ ኣብ ፍጻሜ ካብ ምጽዋት ትዕንቅፎ ስለ ዝነበረት ገጹ ብንብዓት ክሕጸብ እዩ ተራእዩ። በዚ ፍሉይ ኣጋጣምን ኣብቲ እዋን ብዘመስከሮ ድንቂ ብቕዓትን ከ ኣብ ልቢ ደቂ ሃገሩ ከኣቱ ክኢሉ ጥራይ ዘይኮነስ ነቲ ኣብ ልዕሊኡ ብእንግሊዛውያን ዝተንጸባረቐ ፍቕሪ ንምግላጽ ጋዛማንያ ዝተባህለ ስያሜ እውን ተፈጢሩ እዩ። ንሱ ነቲ ኣብቲ እዋን ዝነበረ ሃዋህው ክዝክር እንከሎ ህቡብ ምዃን ግርም እዩ። ኣብ ዝኸድክዎ ኩሉ ብነጻየ ዝረክብ ነይረ። ኣብ ዝኣተኽዎ ቤት መግቢ ዋላ እውን ክቡር ይኹን ኣይኽፍሉንን ነይሮም። ሓደ እዋን እውን ሕጅኸ ብናጻ ክበልዕ ድዩ መጺኡ ክብሉን እዮም ኢለ ስለ ዝስከፍ ዝነበርኩ ደጊመ እዚኣትዎ ኣብያተ ምግቢ ነይሩ ይብል። ብሰሪ ሕማቕ ወልፊ ኣልኮላዊ መስተ ልዕሊ 15 ሚልዮን ፓውንድ ብኸንቱ ከም ዘረወ ዝተኣመነ ጋዛ ካብዞም ንታሪክ ህይወቱ ብመልክዕ ፊልም ንኸቕርቡ ዕዮ ጀሚሮም ዘለው ኣፍረይቲ ፊልም ክንደይ ዝኣክል ገንዘብ ክረክብ እዩ ዝተዋህበ ሓበሬታ የለን። ኣብ ዜናታት ምስጋር ተጻወቲ ክለባት ሊቨርፑል፣ ኤቨርተን፣ ቶተንሃምን ዌስትሃምን ኣብ ልዕሊ ዌልሳዊ ኣከፋፋላይ ክለብ ቦርንማውዝ ዴቪድ ብሩክስ ተገዳስነት ይሕዲረን ከም ዘለዋ ጋዜጣ ስታር ሓቢራ። እታ ጋዜጣ ብተወሳኺ ብራዚላዊ ኣከፋፋሊ ፊሊፕ ኮቲኒዮ ኣብዚ እዋን እዚ ምስታ ብልቓሕ ተጠርኒፉላ ዘሎ ክለብ ባየር ሙኒክ ኣብ ውድድር ሻምፒዮንስ ሊግ ኤሮጳ ተጸሚዱ ብምህላው ኣርሰናል ንዕኡ ንምውሳድ ምስታ ወናኒቱ ዝኾነት ክለብ ባርሰሎና እተካይዶ ዝርርብ ንጊዜኡ ተወንዚፉ ክጸንሕ ምዃኑ ኣፍሊጣ። ክለብ ሊቨርፑል ንግሪኻዊ ናይ ጸጋም ክንፊ ተኸላኸላይ ክለብ ኦሎምፒያኮስ ብ11.75 ሚልዮን ንምዕዳጉ ከም እተሰማምዐትን ንደሞዝን ካልእ ውልቃዊ ጠቕምታትን ኣመልኪታ ድማ ምስ ተጻዋታይ ብሕጂ ክትዘራረብ ምዃናን ጋዜጣ ሊቨርፑል ኤኮ ኣብ ሕታማ ኣስፊራ። እዚ ተጻዋታይ ብሌስተር ሲቲ መተካእታ ናይቲ ናብ ቸልሲ ክኸይድ ምዃኑ ክንገረሉ ጸንሐ እንግሊዛዊ ቤን ቺልዌል ክርአ ስለ ጸንሐ ምስ ሊቨርፑል ክጽምበር ምውሳኑ ንሌስተር መሪር ጽፊዒት ከም ዝኾነ ጋዜጣ ሜርኩሪ ገሊጻ። ንሴኔጋላዊ ኣጥቃዓይ ዋትፎርድ ኢስማዒል ኣሳር ብ40 ሚልዮን ፓውንድ ንምዕዳግ ትመጣጠር ዘላ ክሪስታል ፓላስ መሸጡ መመላእታ ክኾና ንቤልጅማዊ ኣጥቃዓይ ክርስቲያን ቤንተክ ብ8 ሚልዮን ፓውንድ ናብ ዕዳጋ ከም ዘውረደቶ ጋዜጣ ሜይል ዘርዚራ። ዴንማርካዊ ኣከፋፋሊ ክለብ ሳውዛምፕተን ፒሬ ኢሜል ሆብየርግ ናብ ቶተንሃም ንምስጋር ሕክምናዊ ምርመራ ከካይድ ምዃኑ ቴሌቪዥን ስካይ ስፖርት ኣብ ፈነዋ ሓቢራ። ኣርጀንቲናዊ ሓላ ውልዳት ክለብ ኣርሰናል ኤሚሊያኖ ማርቲነዝ ብሃገራዊት ጋንትኡ ናይ ምምራጽ ዕድል ምእንቲ ክረክብ ክለቡ እኹል ናይ ጸወታ ግዜ ክትህቦ እንተዘይኮይኑ ግን ካልእ ጋንታ ከናዲ ምዃኑ መጠንቀቕታ ከም ዝሃበ ጋዜጣ ኢቭኒንግ ስታንዳርድ ኣገንዚባ። ብመሰረት ሓበሬታ ጋዜጣ ሊቨርፑል ኤኮ ካብ ክለብ ኤቨርተን ክወፅእ ምዃኑ ክዝረበሉ ጸንሐ ኮሎምቢያዊ ተኸላኻላይ የሪ ሚና ንጋንትኡ ከም ዘይሓድጋ ብምግላጽ ነቲ ክናፈስ ዝቐነየ ወረ ውዱቕ ገይርዎ። ክለብ ኣርሰናል ውዕሉ ንኽውድእ 1 ዓመት ተሪፍዎን ዘሎን ምስ ኣሰልጣኒኡ ማይክል ኣርቴታ ድማ ኣብ ምሳሓብ ንዝርከብን ጀርመናዊ ኣከፋፋልያ ሜሲት ኦዚል 18 ሚልዮን ንዝግምገም ናይ 1 ዓመት ደሞዙ ሂባ ከተፋንዎ ወይ ድማ ምስ ካልእ ክለብ እናተጻወተ 350,000 ንዝበጽሕ ሰሙናዊ ደሞዙ ንኽትከፍሎ ድሌት ከም ዘለዋ ጋዜጣ ሚረር ጸብጺባ። ብዘይካዚ ኣርሰናል ንገናዊ ኣከፋፋሊ ክለብ ኣትሌቲኮ ማድሪድ ቶማስ ፓርተይ ንምግዛእ ዘኽእላ ገንዘብ ንምኽዕባት ነተወላዲ ኡራጋይ ዝኾነ ኣከፋፋልያ ሉቃስ ቶሬራ ንመሸጣ ክትቀርቦ ትዳሎ ከም ዘላ ጋዜጣ ኤክስፕረስ ገሊጻ። ዩቬንቱስ ንኢጣልያዊ ኣከፋፋሊ ክለብ ቸልሲ ጆርጂኖ ናይ ምግዛእ ውጥና ገዲፋ ምስ ክለብ ብሬሽያ ንዝጻወት ወዲ ሃገሩ ሳንድሮ ቶናሊ ንምዕዳግ ተበጊሳ ከም ዘላ ጋዜጣ ዴሎ ስፖርት ኣነጺራ። ጀርመናዊት ክለብ ቦሩሽያ ዶርትሞንድ ዝኾነት ንእንግሊዛዊ ናይ ክንፊ ኣጥቃዓይ ዣዶን ሳንቶች ክትዕድግ እትደሊ ጋንታ ነቲ ዕድጊ ቅድሚ 10 ነሓሴ ክትፍጽም ኣለዋ ኢላ ዘቕረበቶ
ናይ ግዜ ገደብ ግዚኡ ስለ ዝኣኸለ ተጻዋታይ ናብቲ ካብ ሎሚ ጀሚሩ ኣብ ስዊዘርላንድ ዝፍልም ናይ ልምምድ መደባታ ክርከብ ጻውዒት ከም ዝገበረትሉ ማዕከን ዜና ቢቢሲ ኣቃሊሓ ልዕሊ 100 ሚልዮን ፓውንድ ተገሚቱ ዘሎ ሳንቶች ብማንቸስተር ዩናይትድ ቀዳማይ ናይ ዕድጊ ዕላማ ኮይኑ መጽንሑ ይፍለጥ ዝኸበርኩም ተኸታተልትና ንሎሚ ተዳልዩ ዝነበረ መደብ ስፖርት ተፈጺሙሎ ዝመጽሰሉስ ብኻልእ ትሕዝቶ ክሳብ እንምለሰኩም ንኹልና በብዘለናዮ ሰላምን ጥዕናን ሬድዮ ኤረና ናጻ ድምፂ ኤርትራውያን